እዚ ከምዚ ኢሉ እንከሎ፣ መንእሰያት ምምሕዳር ከባቢ ቤት መኻ ንኡስ ዞባ ጸጸራት ብዝወስድዎ ተበግሶ፣ ካብ ነበርቲ ናይቲ ከባቢ ልዕሊ 60,000 ናቕፋ ብምእካብ ብዶዘር ተሓጊዞም ንተሽከርከርቲ ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ጸጊኖም። መንእሰያት ደስበለ ምስግናን ኤልያስ ተስፋገርግሽን ንኤሪና ኣብ ዝሃብዎ ሓበሬታ፣ እቲ ናይ ሓመድ ጽርግያ ብኽልተ ጎኑ ብበለስ ዝተሸፈነ ብምንባሩ፣ ሕሙማት ይኹኑ ነፍሰ ጾራት ናብ ሆስፒታል ንምምላስ ኮነ ጸጥታን ጽሬትን ናይቲ ከባቢ ኣብ ምውሓስ ከሸግር ምጽንሑ ብምግላጽ፣ ብዝወሰድዎ ተበግሶ ጸፊፉን ተዓርዩን ክርእይዎ ከለዉ ዕግበት ከም ዝስምዖም ኣነጺሮም። ካብ ነበርቲ ወይዘሮ ጅምዓ ኣብርሃን ጆሜትራ ኢዮብ በይንን ብወገኖም፣ እቲ ምትዕርራይ ተገይሩሉ ዘሎ ጽርግያ ኣብ ርእሲ እቲ ንምንቅስቓስ ተሽከርከርቲ ይኹን ኣጋር ክፈጥሮ ዝጸንሐ ጸገማት መእከቢ ጓሓፍ ብምዃን ኣብ ጥዕና ኣሉታዊ ሳዕቤን ከም ዝነበሮ ብምብራህ፣ እቶም መንእሰያትን ንዝወሰድዎ ሰናይ ተበግሶን ኩሉ ተቐማጢ ክስዕቦ ተላብዮም። እቲ ተጸጊኑ ዘሎ ናይ ሓመድ ጽርግያ ንቤት መኻ፣ ዓዲ ሰጉዶ፣ ቪላጆ፣ ስፔስ 2001 ዘራኽብ እዩ።